ግንቦት 25 ኣብ ጎይታ ንጽናዕ እቲ ጉንድ ወይኒ ኣነ ጨናፍር ከኣ ንስኻትኩም ኢኹም ጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ እቲ ኣባይ ዝጸንዕ ኣነ ውናኡ ንስዩ ብዙሕ ፍረ ዝፈሪ ወንጌል ዮሐንስ ምዕራፍ 15 ፍቕዲ 5 ነቲ ክርስቲያናዊ ባህሪና ክንነብሮን ክነንጸባርቆን ይግባአና ተግባራትና ኩሉ ጊዜ ፍረ መንፈስ ቅዱስ ዝገልጽ ምዃኑ ክነረጋግጽ ኣለና እዚ ግን ብክርስቶስ እንተዘይ ኮይኑ ብገዛእ ኃይልና ወይ ክእለትና ክንገብሮ ኣይንኽእልን ኢና በዚ ምኽንያት ድማ ኢና ኣብ ቦታ ክርስቶስ ዘለና ንሱ ስለ ዝረዳኣና ጸሎት ክቡር ኣምላኸይ ነቲ ክገድፎ ዘለኒ ነገራት ንበይነይ ክቃለሶ ስለ ዘይገደፍካኒ ካብ መዓልትና መዓልቲ ዝሓሸ ሰብ ትከብረኒ ስለ ዘለኻ ኣመስግነካ ኣሜን